ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ናይ ሎም ረቡዕ ምሸት ዜና ሒዝናልኩም ቀሪብና ኣለና። ኣቕራቢ ዜና ሳምሶን ሃይለ፣ ምክትታልኩም እዕድም። ቀንዲ ነጥብታት ዜና። ላዕለዋይ ልኡኽ ኤርትራ መልእኽቲ ፕሬዚደንት ኢሳያስ ኣፈወርቂ ናብ መራሕቲ ሱዳን ኣብጺሖም። ኣብ ንኡስ ዞባ ናቕፋ ምህርቲ ካብ ኣንበጣ ንምክልኻል ጻዕርታት ይካየድ ከም ዘሎ ተሓቢሩ። ኣብ ዞባ ደቡብ ተርእዮ ብርሰት ኣግራብ ንምግታእ ብውህደት ይስራሕ ኣሎ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ምስሕሓብ ንምግታእ ራብዓይ ዙርያ ርክብ ኣካይደን። ሩስያ ናብ ኣከራኻሪ ዞባ ናጎርኖ ካራባኽ ሰራዊት ከም ዝለኣኸት ተገሊጹ። ቻይና ሻድሻይ ወለዶ መራኸቢታት ቴክኖሎጂ ዝተዋደደላ ሳተላይት ናብ ህዋ ወንጪፋ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ሎሚ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልብርሃን ከምኡውን ቀዳማይ ሚኒስተር ዓብደላ ሓምዶክ ኣብጺሖም። መልእኽቲ ፕረዚደንት ኢሳያስን ምስ ክልቲኦም መራሕቲ ዝተኻየደ ዘተን ምዕዛዝ ክልተኣዊ ዝምድናን ምስማር ዞባዊ ምትሕግጋዝን ማእከል ዝገበረ እዩ። ክልቲኦም ወገናት ኣብቲ ኣጋጣሚ ብዛዕባ ህሉው ምዕባለታት ናይ ሓባር ጎረቤት ዝኾነት ሃገር ኢትዮጵያ እውን ሓሳብ ንሓሳብ ተለዋዊጦም። ኣብ ንኡስ ዞባ ናቕፋ ምህርቲ ካብ ኣንበጣ ንምክልኻል ምምሕዳር እቲ ንኡስ ዞባ ምስ ህዝብን ሞያውያን ሕርሻን ብምዃን ጻዕርታት የካይድ ኣሎ። ወኪል ኤሪና መሓሪ በላይ ነቲ ዝሰላሰል ዘሎ ዕማም ኣመልኪቱ ንዘዳለዎ ጸብጻብ ኤደን ገብረስላሴ ክተቕርቦ እያ። ኣብ ዝሓለፈ ቀረባ መዓልታት ካብ ኢትዮጵያ ተበጊሱ ብከበሳታት ኤርትራ ኣቢሉ ናብ ንኡስ ዞባ ናቕፋ ምምሕዳራት ከባቢ ሮራ ሓባብን ኣግራዕን ዝሰገረ ወራር ኣንበጣ ናይ ምቁጽጻር ስራሕ ይሰላሰል ከም ዘሎ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ገሊጹ። ሎሚ ዓመት ኣብ ንኡስ ዞባ ናቕፋ ብጠቕላላ ልዕሊ 6,000 ሄክታር ተሓሪሱ ዝተፈላለየ ኣእካልን ጥረታትን ከም ዝተዘርአ፣ ብዝነበረ ህጡር ክራማት ድማ ኣብ ጽቡቕ ደረጃ ከም ዝበጽሐ ዝሓበረ ኣቶ መሓመድ ዓሊ፣ ካብ ሓደጋ ኣንበጣ ንምክልኻል ሓረስቶትን ሞያውያን ሕርሻን ኣብ ቀጻሊ ዕዮ ከም ዘለዉ ኣብሪሁ። ኣብ ሮራ ሓባብ እንተሪኢኻ፣ ስገም፣ ስርናይ፣ ባልዱንጋ፣ ኣንዓተር፣ እንጣጢዕ ገለ እዩ ዝዝራእ። ኣብቲ መታሕት ድማ ካብ ናቕፋ ክሳብ ኣግራዕ ዘሎ ድማ ማሸላን ዕፉን እዩ። ሕጂ ብፍላይ ኣብዚ ከባቢ ናይ ኣግራዕ ሎሚ ዓመት ብሓረስቶት ፍሉይ ስርሓት እዩ ተሰሪሑ። ሓደ እቲ መሬት ትሑት ስለ ዝኾነ፣ ምስ መታሕት ስለ ዝኾነ፣ ብቐጥታ ማይ ከምቲ ከበሳ ናብ ሮራ ሓባብ ስለ ዘይረክብ፣ እቲ ናብኡ ዝኣትዋ ወሓይጅ ብኣብዑር፣ ብኣዱግ፣ ብጉልበቶም ሓረስቶት ኩሎም ይሰርሑ ሓግዮም ሎሚ ዓመት። ናይዚ ውጽኢት ድማ ካብቲ ዝሓለፈ ዓመታት፣ ዋላ ኣብቲ እኽሊ እንተረኣኻ ዝያዳ እዩ ነይሩ ሎሚ ዓመት። ነቲ ባልዕ ንምቁጽጻር ሚኒስትሪ ሕርሻ ዘድሊ መሳለጥያታት፣ ናውትን ክኢላታትን ኣዋፊሩ ለይትን መዓልትን ይሰርሕ ከም ዘሎ ጠቒሱ ድማ፣ ኣብ ካልእ ከባቢታት ሃገር ብዝተጠርየ ተመክሮ እቲ ዕማም ዕዉት ከም ዘሎ ሓቢሩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ሰራሕተኛታት መንግስቲ ጎኒ ጎኒ ሓረስቶትን ክኢላታት ሕርሻን ተዋፊሮም ንዝገብርዎ ዘለዉ ኣበርክቶ ብምምስጋን፣ ብዘይካ ኣብ ውሱን ከባቢታት ምምሕዳር ከባቢ ኣግራዕ ዘጋጠመ መጠናዊ ጉድኣት፣ ነበርቲ ካልኦት ምምሕዳራት ከባቢ ምህርቶም ስለ ዝኣከቡ ዝወረደ ክሳራ ከም ዘየለ ብምጥቃስ፣ ቀለብ ጥሪት እውን ኣቓልቦ ተዋሂቡ ይስርሓሉ ከም ዘሎ ገሊጹ። ላባ፣ እንድላል፣ ባቕላ፣ ማሬት፣ ኣብዚአን ኣርባዕተ ከባቢ ብመሰረቱ ኣብ እኽሊ ዝበሃል ኣይዓሰልናዮን ወይ ኣይዓሰለን። ዳርጋ ኣብ ኩሉ እቲ እኻል ተዓዊትናሉ ኢና። ምኽንያቱ ብኣግኡ እተን ዝእከባ፣ እቲ ዝነቐጸ ብምሉኡ ብኣግኡ ኣኪብና ኢና። ህዝቢ ከተማ ናቕፋ ብምሉኡ እቲ ዝኣቱ እትዮም እዮም፣ እቲ ምጉናእ፣ እቲ ምቑራጽ ተቖሪጹ እዩ። ሕጂ እቲ ናይ ምድሓን ነቲ ኣግራብን ሳዕርን እዩ ኣብዚ ዝካየድ ዘሎ። ብዝለዓለ ከኣ እቲ ናይ ንኡስ ዞባ፣ ናይ ከባቢ ኣግራዕን ዒላ ጸላምን ዒላ ጻዕዳ ዳርጋ 2,000 ዝኸውን ሄክታር ኢና ሓሪስና ነርና ኣብዚ ዓመት እዚ ኣብ ኣግራዕ ጥራሕ። ካብዚ ሕጂ እቲ ዝበዝሕ ተኸላኺልናዮ፣ ሚኒስትሪ ሕርሻ ብሓቂ ናይ ካብ ዞባ መጺኦም እቶም ዘለዉ ጨንፈር ናትና ብምሉእ ሕጂ ኣርባዕተ መካይን ኣብኡ ኣለዋ፣ ነዝጋ ኣለዋ። ሓረስቶት ኣብ ዝሃብዎ ርእይቶ፣ ሳላ ቅልጡፍ ሓበሬታ ሚኒስትሪ ሕርሻ ዝኣኸለ ምህርቶም፣ ብፍላይ ድማ ስገምን ስርናይን ከም ዝኣከቡ ብምግላጽ፣ ሕርሻታቶምን መግቢ ጥሪቶምን ካብ ኣንበጣ ንምድሓን ብሞያውያን ሕርሻን ምምሕዳራትን ዝተገብረሎም ደገፍ ሞጊሶም። ኣብ ዞባ ደቡብ ተርእዮ ብርሰት ኣግራብ ንምግታእ ይስራሕ ከም ዘሎ ይግለጽ እኳ እንተኾነ፣ እቲ ተርእዮ ገና ደው ከም ዘይበለ እዩ ዝሕበር። ወኪል ኤሪና ፊልሞን ትካቦ ምስ ሓላፊ በዓል ስልጣን ቁጽጽር ኣግራብን እንስሳ ዘገዳምን ናይቲ ዞባ ኣብ ዘካየዶ ቃለ መሕትት ምርኩስ ብምግባር ንዘዳለዎ ትሕዝቶ ፍርቱና ዓንዶም። ኣብ ዞባ ደቡብ ተርእዮ ብርሰት ኣግራብ ንምግታእ ብውህደት ህዝብን ህዝባዊ ሰራዊትን ዕቱብ ንጥፈታት ይሰላሰል ከም ዘሎ ሓላፊ በዓል ስልጣን ቁጽጽር ኣግራብን እንስሳ ዘገዳምን ኣብቲ ዞባ ካፒተን ገዛኢ ቃልኣብ ሓቢሩ። ንኤሪና ኣብ ዝሃቦ ሓበሬታ ካፒተን ገዛኢ ንዘቤታዊ ጸዓት፣ መሬት ሕርሻ ንምስፋሕ ከምኡውን ንንግዳዊ መዓላ ተባሂሉ ሓያሎ ጥላ ኣግራብ ብዘይሕጋዊ ኣገባብ ከም ዝበርስ ብምግላጽ፣ ነዚ ተርእዮ እዚ ንምግታእ ምስ ህዝባዊ ሰራዊት ብምውህሃድ ናይ ምቁጽጻር ስራሓት ይካየድ ከም ዘሎ ኣብሪሁ። እቲ ብርሰት ካብ ብዝተፈላለየ መንገዲ ሓደ ንምስፍሕፋሕ፣ ንምሕራስ፣ ንምቑራጽ፣ ምቑጥቋጥ ማለት እዩ። በቲ ሓደ ከዓ ዘቤታዊ ሃልኪ ንምርካብ እዩ። ምስ ዘሎ ኩነታት ሓፈሻዊ እቲ ናይ ጸዓትን ገለመለን ነዚ ሓደ ከዓ ዘይሕጋውያን ነጋዶ። እዞም ነጋዶ እዚኣቶም ብቐሊሉ ሃብቲ ንምኽዕባት ምስቶም ዘይሕጋውያን እናተረዳድኡ ብለይቲ ይኹን ብገለ ፈሓምን ዕንጨትን እንዳጓረቱ ኣብ ዕዳጋታት እንዳምጡ ብሕቡእ እዚኣቶም እውን ምስዚኦም ቀጻሊ እቲ ብርሰት ከምዚ ክካየድ ጸኒሑ። ኣብ ዞባ ደቡብ ብፍላይ ኣብ ግዜ ለይቲ እዩ ዝካየድ እቲ ብርሰት። ኣብ ዝሓለፈ ኣርባዕተ ዓመታት ጸላም ተጎልቢቦም ኣግራብ ዘብርሱን ብዘይሕጋዊ መገዲ ፈሓም ኣፍሒሞም ክሸጡ ዝተረኽቡን ናብ ሕጊ ቀሪቦም ብዝተወስደሎም ስጉምቲ ልዕሊ 4.2 ሚልዮን ናቕፋ ከም ዝተቐጽዑ ጠቒሱ ድማ፣ እቲ ተርእዮ ግና ይቕጽል ስለ ዘሎ ተሪር ስጉምቲ ምውሳድ ኣድላዪ ከም ዝኾነ ኣፍሊጡ። ብመጠን ይፈላለ እኳ እንተኾነ፣ እቲ ብርሰት ኣብ ኩለን ንኡስ ዞባታት ከም ዝረአ ዝገለጸ ካፒተን ገዛኢ፣ ብፍላይ ኣብቶም ዓበይቲ መበቆላውያን ኣግራብ ዝካየድ ዘሎ ናይ ምብራስ ተግባራት ዘሰክፍ ስለ ዝኾነ፣ ህዝቢ ኣብ ከባቢኡ ዘሎ ሃብቲ ገረብ ናይ ምዕቃብ ባህሉ ብምሕያል፣ ንዘብርሱ ናብ ሕጊ ከቕርብ ኣተሓሳሲቡ። ሕጂ በዓል ዕበል ዝበርሱ ዘለዉ ኣግራብ እንተሪእናዮም፣ ዓበይቲ ዓየታት፣ ዓበይቲ መቓይዕ፣ ዓበይቲ ዓላታት ካብ ኣባሓጎታትና ዝተወረሱ እዮም። ሕጂ እዚኣቶም ብመሰረቱ ክወርሱ ከለዉ የተሓሳስበካ እዩ። ኣብቲ ዞባ ዝተኸለለ ብርክት ዝበለ ሕሩም ሕዛእትታት እንስሳታት ዘገዳም ምቹእ መዕቆቢ ረኺቦም ንኽስስኑ ከም ዝሓገዘ ብምሕባር ድማ፣ በብኸባቢኡ ብዝለዓለ ክስርሓሉን ሓለዋ ክግበረሉን ተላብዩ። ካፒተን ገዛኢ ቃልኣብ ኣብ መወዳእታ፣ ብርሰት ኣግራብ ብዘይካቲ ኣብ ልዕሊ ክሊማዊ ለውጢ ዝህልዎ ኣሉታዊ ጽልዋ፣ ዕርቃን መሬት ኣኸቲሉ ንፍግረ መሬት ስለ ዘቃልዕ፣ ኩሉ ኣካል ሕብረተሰብ ከምቲ ኣብ ምትካል ኣግራብ ዝወስዶ ተበግሶታት ንምዕቃቡ እውን ብዕቱብ ክሰርሕ ኣተሓሳሲቡ። ዝኸበርኩም ተዓዘብትና፣ ስዒቡ ዝቐርብ ኣህጉራዊ ዜና እዩ። ምሳና ጽንሑ። እስራኤልን ሊባኖስን ኣብ መንጎአን ዘሎ ዶባዊ ምስሕሓብ ንምግታእ ናይ ራብዓይ ዙርያ ርክብ ኣካይደን። ዝርዝር ናይዚ ሎሚ 11 ሕዳር ኣብ ደቡባዊ ሸነኽ ሊባኖስ ዝተኻየደ ርክብ እኳ እንተዘይተሓበረ፣ ካብቶም ዝሓለፉ ሰለስተ ርክባት ዝሓሸ ውጽኢት ከም ዝነበሮ ግና ሰብ መዚ ክልቲአን ሃገራት ሓቢሮም ኣለዉ። ኣቐዲሙ ኣብ ዝተኻየደ ርክባት ፍልልያት ክልቲአን ሃገራት ክጸብብ ከም ዘይተኻእለ ጸብጻባት ይጠቕሱ። ይኹን እምበር፣ እዚ ብመንጎኝነት ኣሜሪካ ተጀሚሩ ዘሎ ርክብ ንሓያሎ ዓመታት ኣብ መንጎ ክልቲአን ሃገራት ዝጸንሐ ማያዊ ምስሕሓብ ሰላማዊ መዓልቦ ንኽርከቦ እወታዊ ተራ ከም ዝህልዎ ምስቲ ከባቢ ቅርበት ዘለዎም ወገናት ይእምቱ። ኣብቲ ኣከራኻሪ ማያዊ ዶብ እስራኤልን ሊባኖስን ኣሎ ዝበሃል ባህርያዊ ጸጋታት ነቲ ኩነታት ከም ዘጋደዶ እዩ ዝጥቀስ። ቻይና ብውሽጣዊ ዓቕማ ዘማዕበለታ ብደረጃ ዓለም ናይ ፈለማ ዝኾነት ሻድሻይ ወለዶ መራኸቢታት ቴክኖሎጂ ማለት 6G ዝተዋደደላ ሳተላይት ናብ ህዋ ከም ዝወንጨፈት ኣፍሊጣ። ዕላማ ናይዛ ሳተላይት ዝተራቐቐን ዝቐልጠፈን ቴክኖሎጂያዊ መራኸቢታት ንምውዳድ ምዃኑ ክኢላታት ቻይና ሓቢሮም። እዚ ሓዳስ ሳተላይት ኣብ ቅየሳ ዘመናውያን ከተማታት፣ ኣብ ምቅላል ሳዕቤናት ባህርያዊ ሓደጋታት፣ ከምኡውን ኣብ ምዕቃብ ኣከባቢ ተረኣ ልዑል ከም ዝኸውን ተገሊጹ። ሻድሻይ ወለዶ መራኸቢታት ቴክኖሎጂ ካብቲ ቅድሚኡ ኣብ ኣገልግሎት ዝወዓለ ዝለዓለ ሓሙሻይ ወለዶ መራኸቢታት ኣብ ምትሕልላፍ ሓበሬታ ብኣማኢት ዕጽፍታት ከም ዝቕልጥፍ ክኢላታት እቲ ዓውዲ ኣፍሊጦም። ኣብ ጠፈራዊ መዳይ ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና ብ6 ሕዳር ብሓንቲ መንኮርኮር 13 ሳተላይት ናብ ህዋ ከም ዝወንጨፈት ይዝከር። ኣብ ዝመጽእ 2 ዓመታት ናይ ገዛእ ርእሳ መደበር ጠፈር ንምድኳን ትሰርሕ ዘላ ቻይና ድሕሪ 30 ዓመታት ንጠፈራዊ ምርምር ክትዕብልሎ ምዃና ወጢና ከም ዘላ እዩ ዝግለጽ። ኣብ ኣይቨሪ ኮስት ምስ ፕሬዚደንታዊ ምርጫ ብዝተኣሳሰር ተወሊዑ ዘሎ ግጭት ብሰላማዊ ዲፕሎማስያዊ መዳይ መዕለቢ ክረክብ ኣህጉራዊ ጻውዒት ቀሪቡ። ሕብረት ኣፍሪቃ፣ ቁጠባዊ ውድብ ሕቡራት ሃገራት ኣፍሪቃ ማለት ኤኮዋስ፣ ውድብ ሕቡራት ሃገራትን መንግስቲ ፈረንሳን ተጻረርቲ ፖለቲካውያን ሓይልታት ፍልልያቶም ንምጽባብ ቀጥታዊ ዝርርብ ከካይዱ ብምጽዋዕ ነቲ ግጭት ንምዕራፍ ግብራዊ ስጉምቲ ክወስዱ ኣተሓሳሲቦም። እዚ ጻውዒት እዚ ዝቐርብ ዘሎ ምስቲ ብ31 ጥቅምቲ ዝተኻየደ ፕሬዚደንታዊ ምርጫ ብዝተኣሳሰር ግጭት ናይ ዝሞቱ ሰባት ቁጽሪ ከም ዝወሰኸ ኣብ ዝሕበረሉ ዘሎ እዩ። ብ9 ሕዳር ኣብ ምብራቓዊ ሸነኽ እታ ሃገር ኣብ እትርከብ ከተማ ዳኮሮ ኣብ መንጎ ደገፍቲ ፕሬዚደንት ኣላሳን ዋታራን ተቓወምቲ ሰልፍታትን ብዝተወልዐ ግጭት ብውሕዱ ሽዱሽተ ሰባት ከም ዝሞቱን ልዕሊ 41 ካልኦት ከም ዝቖሰሉን ዝጠቕሱ ጸብጻባት ብጠቕላላ ምስቲ ፕሬዚደንታዊ ምርጫ ብዝተኣሳሰር ልዕሊ 50 ሰባት ከም እተቐትሉ ይገልጹ። ሃገራዊ ኮሚሽን ምርጫ ኣይቨሪ ኮስት ፕሬዚደንት ኣላሳን ዋታራ ብዓብላሊ ድምጺ ከም እተዓወተ ትማሊ 10 ሕዳር ብወግዒ ድሕሪ ምሕባሩ፣ ፕሬዚደንት ዋታራ ነቲ ግጭት ንምህዳእ ምስ መራሒ ቀንዲ ተቓዋሚ ሰልፊ ዝርርብ ንምክያድ ዘለዎ ቅሩብነት ከም ዝገለጸ እዩ ዝቃላሕ ዘሎ። ተቓወምቲ ሰልፍታት ንመሪሕነት ፕሬዚደንት ኣላሳን ዋታራን ውጽኢት ናይቲ ምርጫን ብምንጻግ ሓድሽ ሲቪላዊ መሰጋገሪ መንግስቲ ክምስረት ድሕሪ ምስምምዖም፣ ሰብ መዚ ጸጥታ ኣይቨሪ ኮስት ንመራሒ ቀንዲ ተቓዋሚ ሰልፊ ብጥሕሰት ሕጊ ብምኽሳስ ኣብ ትሕቲ ቀይዲ ከም ዘእተውዎ እዩ ክግለጽ ጸኒሑ። ኣብ ኣይቨሪ ኮስት ኣብ 2010 ብዝተወልዐ ተመሳሳሊ ግጭት ብውሕዱ 3000 ሰባት ከም እተቐትሉ ይዝከር። ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 135,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ፣ እዚ ድማ ዛጊት እቲ ዝለዓለ ኣብ ሓደ መዓልቲ ዝተመዝገበ መልከፍቲ ከም ዝኾነ ጸብጻባት ጥዕና ሓቢሮም። እዚ ምስቲ ኣብታ ሃገር ኣብ ዝሓለፈ ተኸታታሊ ሸውዓተ መዓልታት ዕለታዊ ብገምጋም ክምዝገብ ዝቐነየ ልዕሊ 120,000 ሓድሽ መልከፍቲ ነቲ ኩነታት ኣሰካፊ ገይርዎ ኣሎ። ቁጽሪ በቲ ቫይረስ ብጽኑዕ ሓሚሞም ኣብ ሆስፒታላት ዝተዓቕቡ እውን ናብ ልዕሊ 61,400 ክብ ከም ዝበለ፣ እዚ ድማ ለብዒ ኮሮና ቫይረስ ኣብታ ሃገር ካብ ዝኽሰት ዝለዓለ ምዃኑ ዝጠቕሱ እቶም ጸብጻባት ጥዕና፣ ሰብኣዊ ክሳራታት ከይውስኽ ከም ዘስግእ ኣረዲኦም። እዚ ዘስግአን ሓያሎ ክፍላተ ሃገራትን ምምሕዳራት ከባብን ድማ ኣፋኺሰንኦ ንዝጸንሓ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ዳግማይ ናይ ምጽናዕ ስጉምቲ ወሲደን ኣለዋ። ምምሕዳር ክፍለ ሃገር ካሊፎርኒያ ልዕሊ 5.5 ሚልዮን ህዝቢ ኣብ ዝርከበን ሰለስተ ምምሕዳራት ከባቢ ማለት ሳን ዲየጎ፣ ሳክራሜንቶን ስታኒስላቭን ተሪር እገዳታት ኣጽኒዑ ኣሎ። ኣብ ኣሜሪካ ኣስታት 10.6 ሚልዮን ብኮሮና ቫይረስ ከም እተለኽፉ፣ ልዕሊ 246,000 ድማ ከም ዝሞቱ ዝሕብሩ ጸብጻባት ጥዕና፣ ብደረጃ ዓለም ድማ ልዕሊ 52 ሚልዮን ክልከፉ እንከለዉ፣ ልዕሊ 1.8 ሚልዮን ድማ ህይወቶም ከም ዝሰኣኑ የነጽሩ። ዝኸበርኩም ተዓዘብትና፣ ሎሚ ምሸት ዝተዳለወ ዜና ተፈጺሙ ኣሎ። ብሩኽ ምሸት።